ክቡራት ሰማዕቲ ረድኤና ከመይ ቀኒኹም? ሎሚ ኣብዚ ዘሎ ህልው ኩነታት ኤርትራን ኢትዮጵያን ኣጋጢሙ ዘሎ ኩነታት ኢና ክንዛረብ። እዚ ሰብ ዝበልዕ ዘሎ ኩናት ኣሕዋትና ደቅና ወለዲ ኩሉ ተጸልዩ ዘሎ ቀዛፊ ኩናት ክበሃል ዝከኣል ካብ ኩናት ዘየዕረፈ ዳርጋ ንልዕሊ ፍርቂ ዘመን ካብ ኣቦሓጎ ናብ ወላዲ ካብኡ ናብ ደቂ ደቂ ተሰጋጊሩ ዘሎ ኩናት ኢና ክንዛረብ። ብዛዕባ እዚ ርእይቱኡ ክህበኒ ካብ ስወደን ኣቶ መስፍን በርሀ ዓዲሙ ኣለኹ። ኣቶ መስፍን በርሀ ብዛዕባ ነብስኻ ክትገልጾ ትደሊ ቅድመ መንጋርካ ፈቃደኛ ስለ ዝኾንካ ርእይቶኻ ከተካፍል ብሽም ሰማዕቲ ረድዮ ኤረና የመስግነካ። እዚ ኩናት መን እዩ ዋንኡ? ዋንኡ ከይተፈልጠ ኩናት ጠጠው ይበል ክትብል ኣይትኽእልኒ ኢኻ። ብወገን ደገፍቲ ህግደፍ እቲ ኩናት ንወያነ ይብሉ ከለዉ ገለ ደገፍቲ ወያነ ከዓ እዚ ኩናት ናይ ኢሳያስ እዩ ይብሉና ኣለዉ እሞ ናትካ ርእሶ እንታይ እዩ? እታ ብዛዕባ ነብስኻ ክትነግራ ትደሊ ነገር ግን ከይረሳዕካ ባክንጅምር ኢና። ደጊመ የመስግነካ። حراي حرقو قدم نزع عدل سلذ هابكني مسكناكي نعخن نردي إرنا قتيلة إزي قنيات ورح مسكرن سلذ خنا كنت عبيت زخرتات زل على اللي اتحادة قدام حد مسكرن مجمار برتوا قالسيو اتخال أيك أركانات الناس إنه نمسا زنبر قالسي عبا أبركسو زنورم مريحة ودن من قصة نساء سور الورح سلذ خنا كبيت زخريو زل على اللي كيتقاسكو حل فايدة الله كم زبالكيو سمي مسفن برها بهال وما تايون ناكشكو داني ምስ ቃልሲ ንፍትሒ ወይ ብሽም ተቃውሞ ድፍለጥ ደንበ ዝነበረካ ተራ ክፈልጥ ደልየ ኣለኹ ቅድሚ እቲ ርእይቶኻ ምስምዐይ ናይ ዓዋሞ ዲና ኸንብሎ ወላ ኣክቲቪስት ዲና ኸንብሎ ኣብ ናይ መንእሰያት ምንቅስቃስ ዝተጀመረ 2011 ኣብ ሸውደን ዝተገብረ ናይ መንእሰያት ምትእኽኻብ ኣብ ወንበሩ ኮይነ ይመርሖ ነይረ ማዕረ ማዕሪኡ ኣብ ሙሉእ ዓለም ዘለና መንእሰያት ክትኣኻኸብ ተባሂሉ ናይ ማሕበራት ምትእኽኻብ ኢልና ዝገበርናዮ ልዕሊ 17 ሃገራት ዝሓቆፈ ከዓ ንዕኡ ናብ ወንበሩ ኮይነ እቲ ዳሕራይ ኣብ ስቶክሆልም ዝተገብረ ጉባኤ ወይ ከዓ ኮንፈረንስ ዝገበረ ምትእኽኻብ እውን ኣብ ወንበሩ ነይረ ማለት እቲ ምንቅስቃሳት ተኣኻኸበሉ ዝነበረ እዚ ስርዓት ዝኸዶ ዘሎ መንገዲ ጌጋ እሞ ጠጠው ክነብለሉ ንኽእል መንገድስ እንታይ ኢና ክንፈጥር ዘለና ብዝብል እዩ ማለት እዩ ነቲ ስርዓት ዝቃወም ዝነበረ ምንቅስቃሳት እዩ ማለት እዩ ናብዛ ናይ ሎሚ ኣርእስትና እዚ ኣጽናቲ ኩናት ኣብ ቀርኒ ኣፍሪቃ ደሎ ብፍላይ ካብ ብዛዕባ ሃገርና ክንዛረብ ስለ ዘለና ኤርትራውያን ዘጽንዕ ዘሎ ኩናት መን እዩ ዋንኡ ከይፈለጥና መፍትሒ ክንዛረብ ኣይንኽእልን ኢና። ብዛዕባኡ ርእይቶኻ ክትበኒ መጀመርያ حراي ጽቡቕ ሓረጎ እዚ ኩናት እዚ ናይ ሎሚ ወይ ናይ ትማሊ ኩናት ኣይኮነን እዚ ኩናት እዚ መቐጸልታት ናይቲ 1998 ዝነበረ ኩናት እዩ እቲ ባድመ ተሳቢቡ ዝዘረበሉ 10 ግዜ ነዚ ገዚፍ ኩናት ክውልዑ ክልቲኦም መንግስታት ዘይሓላፍነታዊ ምዃኖም እዩ ዝርዳእካ ምክንያቱ ወውድቦም መሪሖም ዝመፁ ድሓር መንግስቲ ዝኾኑ እሞ ሓደ ኩናት ክንደይ ሰብ ከም ዝበልዕ ብውሕድ ሓንቲ በጠሎ ንሲ ካብ 250 ስጋ 400 ሰብ ዘለዋ ሓደ ኩናት ተጥቅዕ ወይ ተጠቂዓ እንድሕር ኩናት ደፊኣ ወይ ተደፊኣ ክንደይ ሰብ እዩ ዝስዋእካ ክንደይ ሰብ እዩ ዝስንክለካ ክንደይ ሰብ እዩ ስነ ኣእምራዊ ፀገማት ዝፈጥር ኣብቲ ኩናት ልዕሊኦም ዝፈልጥ ሰብ የለን ኣይኮነን ዶ ናይ ሃገር ሙሉእ ወተሃደራት ኣኽቲትካ ክትዋጋዕ ሓንቲ ኩናት ናይ ፍርቂ ሰዓት ወይ ኣብ 2 ሰዓት ትውዳእ ኩናት ክንደይ ከም ትህልቕ እንዳፈለጡ ነዚ ኩናት እዚ ወሊዖሞ ዋንኡ እቲ ነቲ ክብል ይኽእል እቲ ነቲ ክብል ይኽእል ምናልባሽ መበገሲኡ ብዙሓት ተንቲኖሞ ስለ ዝኾኑ ኣብኡ ኣትየ ግዜኽን ግዜ ሰማዕትኽን ከጥፋእልክ ይደልን ግን እቲ መሰረታዊ ሽግር እዞም ሰባት እዚኦም ነዚ ኩናት ክውልዑ ከለዉ ዘይሓላፍነታዊ ምዃኖም ክልቲኦም ወላ እቲኦም በዚ ቦታ ሒዞምልና እቲኦም በዚ ቦታ ደፊኦምልና እቲኦም ሓረስቶታ ማዛቢሎምልና ይበሉ ኩናት ግን ክንድምንታይ ከቢድ ምዃኑ እናፈለጡ እዮም ናብዚ ኩናት ዝኣትዮም ህወሓትን ህግደፍን ማለትካ ድዩ ኣቶ መስፍን? ህወሓትን ህግደፍን ድዮም ዝመርሕዎ ነይሮም እቲ ኩናት ብወገን ኢትዮጵያ ኣብቲ ውሽጢ 2 ዓመት ዘጥፍኦ ዝህልቆ ህዝቢ ካብ 70 ስጋዕ 80 ሽሕ ሰብ ከም ዝሞተ ኣብ ኤርትራ ካብ ዝተሓበረ 19 ሽሕ ሰብ ሞይቱ ኢሉ መንግስቲ ዘፍለጦ ማለት እዩ ሕጂ እዚ ብዛዕባ ዝሞተ ጥራይ ዝዛረቡ ዘሎ ኣብ ውሽጢ 2 ዓመት እቲ ዝተዘናበለ እቲ ድሰንከለ እቲ ብድሕሪኡ ብፍላይ ኣብ ኤርትራ ምፅይዎ ዘሎ ሽግር ንልዕሊ ኣማኢት ሽሓት መንእሰያት ካብ ሃገሮም ተሰዲዶም ልዕሊ 24 ዓመት ኣብ ድፍዓት ኮፍ ኢሉ መንእሰይ ነዚ ኸማን ኣብ ግምት ከእተው 20 ዓመት ኮፍ ኢሎም ማለት እዩ ኣብዚ ጉዳይ እዚ ነዚ ሽግር ዝኸይፈትሑ 2002 እቲ ውሳኔ ተዋሂቡ ምክንያቱ ናይ ባድመ እንዲሁ ተባሂሉ እቲ መምኽኔታ ባድመ ከም ዘይኮነ ከዓ ክልቲኦም ውድባት ወይ መንግስታት ናይ ባድመ ኩናት ከም ዘይነበረ ደጋጊሞም ይዛረብሉ እዮም እንተኾነ ነዚ ጉዳይ ዝኽፈትሕዎ ፈቃደኛታት ኣይነበሩን ካብኡ ይመፅኡ እዚ ኩናት እዚ ስለዚ ዋንኡ መን እዩ እንተደኣ ኢልና እቲ ንምፍታሕ ነቲ ሽግር ጠጠው ዘይበለ ንፍታሐዮ ተባሂሉ ሽምግልና ምስተዓርቀ ንዕኡ
أما تكبر زعنكفي وانو يزول أنا نزح حجنا تمالي مقصل تخوين زلوا بالكع تردي أنت اللي إذن حج خينات ما قصلت أنا 9 سقبر خيناتي تبلا لخات 9 كينات كأخلتي أميم تحتتي قدفن هو حتن اللي كانت أني حكامه حج خا إذا ما قصلت أنت خينو خلتي أميم تحتتي ولا كم زي تقلت اللي دلها نستقبار نايتي اسم معدنا أجا حوحتي بهالأيخا نت تكبارنا يسمع زنات أجا تكبارنا يسمع أسي خلتش حين كلتن مستوسنة منقستي إثيوبيا نتي ويك هو حات نقول له ملش دمر حزنا برا منقستي خلتش حين 4 حموش سنة بدو نزاربو له نزاتي له إلهم تطوع بيلهم نت تكباره عنك إسمه مو مالتي أجد دقاقي مو نزاربو له بعل من يختبر سيو مسفنن ولا أبايت هين ثانيا أي دوب تكبر على ويلنا نحنا زوسنايو زخاء جيتاتشو أسفا زمرحو حدا كوميتي ناي سيكوريتي زنبره مالتي ناي إثيوبيا تشيف أوف ستاف زنبره ناي إثيوبيا ساموراي نوسن ناي وصا غداي مينستر زنبره إذا حج ناي عالم لخو ناي طعنا تيدروس هذا حنومن زركبوهم سلستيኦም زركبو كوميتي نزو غداي زي يودا إلنا أتصدقنايو ناب صحفة قريبنا ناب قلاي مينستر زنبره شونا إثيوبيا صديقو هايلا ماريام دسالኝ يغني نعو قريبنا له بزي صديقو بتي إسياس دليو بقى يتحنصص إلنا إلو مزاربو يوم زغلت شحن 15 14 مالتي زغلت شحن 18 تحقبري تطول الغداي زي دحر شعو دي امو خوينم 14 15 دحر موت ملس مالتي زي مولس 2010 كلتن مويتو دحريو دسالين مسمصه 2014 2015 إينا صديقنايو إلو مزاربو حجي بتساتو مزاربو يزارب دلو خانه زغلت 2018 ግን ኣይተግበርዎን 2018 መጪው እዚ ሕጂ ዘሎ ጠቅላይ ሚኒስተርና ኢትዮጵያ ንስቲ ኣብ ትግባር ነውዕሎ ይተሓንፀፅ ትደቢሉ ከዓ ዓለም ዝፈልጦ ኩላና ንሪኦ ዝነበርና ይተግበር ኢሎም ማለት እዩ መንግስቲ ኤርትራ እውን ወይ ህግደፍ ተቐቢልዎ ማለት እዩ ነዚ ክትግበር ምስ ተደልየ ንዑ እውን ኣብዮም ምክንያቱ መጀመርያ ክግበር ዘሎ እቲ ሰራዊት ካብ ዶባት ይክስሕብ ዘለዎ እዚአን ትስምምዕ ምስ ገበሩ ክልቲኦም መንግስታት ወያነ ነቲ ብመንግስቲ ኢትዮጵያ ዝመሓደር ዝነበረ ናይ ሚኒስትር ምክልኻል ብፍላይ ነቲ ከቢድ ብረታት ከውፅኦ ምስ ተኣዘዙ ህዝቢ ውፅኦም እዮም ኣብ መንገዲ ደቂሶም ተጠዋቢሎም ነቲ ኣፅዋር ምክንያቱ ከተውፅእ ከለኻስ ቅድም ነዚ ከዓ ተጠዋቢሎም أنا بعد يتردد الله مسفن سوري أمام قاتيكا فجميل أنت أنا يدب شجر زي كوينوس دوب محلص ويانا أنت زغبولوس تشجر متفتح كوينا تايم صعبا إل كان نمو نحر شجر دوب دو كوين داخم يغيرو ولا دوب تحنتي يصون زوغا يمترفن نيرو مالت كوين هو زم سبات زيوم كو نايكلتيوم شجر كوي نايكل زم سبات زيوم نايكلتيوم حمام كوي نزي حزب زحم صدلا مخناتو اتو كوينات بدوب كم زي كونه خليتيوم عاولهم تزاريبهم يوم هو ስለዚህ እቲ ዶብ እንተዳ ዘይኮይኑ ትሽግር ኣብ ርእሶም እዩ ዘሎ ገና ሽግሮም ክፈትሕዎ ይከኣሉ ብፍላይ እቲ ዓለም ለኻዊ ኮሚሽን ናይ ምስ ወሰኖ ነቲ ዘምኽንይሉ ዝነበሩ ነገር ተዓጪዩ ማለት እዩ ኣብዮም ክውድኡ ነይርዎም ነዚ ግን ኣይገበርዎን ስለዚ እቲ መሰረታዊ ሽግር ዶብ እውን ኣይነበረን ባዕላቶም ደጋጊሞም ዝዛረብዎ እዮም እቲ ውፅኢቱ ከዓ ንሪኦ ኣለና ማለት እዩ እንታይ እዩ እንድሕር ዶብ ደይኮይኑስ ናይዞም ክልተ ሰባት ሽግር ንዑ ዝኾን መግለፂ ኣለካ ዶ ወል በቲ ኩነታት ክትሪኦ እንተደኣ ኮንካ ሕጂ ታይም ዝብሉ ብወገን መንግስቲ ኤርትራ ባጤራ ምስ ኣውፅአ ነቲ ናይ ብር ወረቐት ንኸይቅበሉ ዝገበርዎ ነገራት ንሕና ከይፈለጥና ብር ናቶም ሕቲሞም ቀይሮሞ ነቲ ብር ናትና ከይቅበሉ ዝብል ዘረባ ኣሎ ብኒዮካ ብወገን ወያነ ብፍላይ ኣብ ትግራይ ዝነበረ ምምሕዳር ብገብሩ ኣስራት ዝምራሕ እዚኦም ንብረትና ይሰርቁን ኣለዉ ስምስም ካብ ዓድርቃይ ወሲዶም ዶ ማሸላ ካብ ሕመራ ወሲዶም ዶ ካብ ቡን ካብ ጅማ ወሲዶም ዶ ኣብ ክስታይ ሰሊጥ ክስታይ ገይሮም ዶ ዶላር ዶ ወርቂ ዶ ኢሎም ነንሓድሕዶም ዝፀላለሙሉ ነገር ኣሎ እዚ ቁጠባዊ ፀገም እዩ ማለት እዩ ኣብ ምስትርራቕ እዮም ዝበኣሱ ዘለዎ ማለት እዩ ስለዚ እዞም ሰባት እዚኦም እቲ ዘለዎም ፅሊ ወይ ነቲ ቁጠባዊ ሸውሃቶም ንኸርውዩ ዝገብርዎ ዝነበሩ ሽግር እዩ ማለት እዩ እቲ ፀለመ እቲኦም ነዘን ቅርሺ ምሳና ዘለዋ ቢልዮና ዝቁፀር ቅርሺ ዝብል ክርከብዎን ስለ ዘይደልዩ ቁጠባና ቀድም ክድምስዎ ስለ ዝደልዮም ዝብሉ ማለት እዩ መንግስቲ ኤርትራ ብነው ከዓ ከም ዝብለክ ዘለኹ ናይ ቡን ሸይጦም ዶ ዶላር ዶ ወርቂ ሰሪቆም ወስዱለው ኢሎም እዮም ዝኸሱ ማለት እዩ እዚ እቲ ጠቕሰለይ ዘለኻ ምእንቲ እቲ ናይ ሕጂ ሽግርሲ መቐፀልታ ናይዚ ሽግር እዚ እዩ ባህላ ኢኻ ወወ ኣብሶሉት እዚ ናይ ሕጂ ካልኦት ካልእ ናይ ደገ ምትእትታው እንታይ ተራ ኣለዉ ሽግር እወ ክህልዎ ክእል እንድዩ እዞም ሰባት እዚኦም እኮ ከምቲ ቀዲመ ዝጠቐስክዎ ንኣብነት ንበል ወያነ ኣብ 1975 ክጅምር ከሎ ስጋዕ 91 ክመፅእ ከሎ 16 17 ዓመት ኣብ በረኻ ገይሩ እዩ ብድሕሪኡ
ካብ 91 ስጋዕ 98 ከዓ መንግስቲ ኮይኑ መሪሑ እዩ ህዝባዊ ግንባር ክምስ 1970 ክምስረት ከሎ ስጋዕ 91 21 ዓመት በጀካቲ ኣብ ጀብሃ ዝነበርዎ ማለት እዩ እዞም ሰባት እዚኦም ናይ ደገ ምትእትታው ናብዚ ኩናት ዝወሲድዎም ኢልና ክንዛረብ ተኮይና ከም ባምቡላ ኢና ንሪኦም ዘለና ማለት እዩ ናይ ደገ ምትእትታው ኣይህሉን ይኾንኩን ዘሎ ምክንያቱ እቲ ዞባና ብጣዕሚ ተኣፋፍ ስለ ዝኾነ ናይ ግድን ይኽሉ ግን ሓላፍነት ናይ ህዝብኻ በረኻ ወፂኦም ዞም ሰባት እዚኦም ኣብ ቁርን ኣብ ስቃይን ኣብ መከራን ብጥይት እናተሳሕቱን ነዚ ነፃነት እዝን ነዚ ማዕርነት ኢሎም ዝፅውዕዎ ናይ ኢትዮጵያ ክስታይን ከምፁ ዝኽኣሉ ሰባት ከመይ ገይሮም እዮም ብናይ ካልኦት ሰባት ክፅለዉ እሞ ነዚ ኩናት እዚ እንደገና ከኣትውዎ ኣነ የለን ኣይኮንኩን ዝብል ዘሎ ኣሎ ግን ንስኻ እንታይ ሓላፍነትካ ንእስነቶም ዘብለይሉ ኩነታት ኢና ንዛረብ ዘለና ህይወቶም ሙሉእ ክንደይ ኣሕዋቶም ዝሕለፍሉ ክንደይ መቃልሶም ተሰውኡሉ ከመይ ገይሮም እዮም እዚኦም ሰባት እዚኦም ብናይ ደገ ምትእትታው ክንዲዛ ዓይነት ኩናት ከፊቶም ክንዲዝ ዝኣክል እዋን ህዝቢ ክሕዙ እምበርስ ምትእትታው ኩሉ ግዜ ኣሎ ሃገራት ጥቕመን ክሕልዋ ብፍላይ ተኣፋፍ ኮነ ዞባ ስለ ዘለናስ ናይ ግድን ይኽእሉ ኣብኡ ዘጠራጥር የለን ንዕኡ እንድሕር ከተግብሩ ዝኸዱ ኮይኖም ግን ከም ባምቡላ ጥራይና ክንሪኦም ማለት እዩ እዚ ኩሉ ተቃሊሶም ስነ ሓሳባት ነይርዎም ስነ ሓሳባት ከተግብሩ ዓሰርተታት ዓመታት ኣብ በረኻ ክርተቲሎም ክንብሎም ንኽእል ሰባት ከምዚ ዓይነት ሽግራት ኣብ ምፍጣር ክፅመዱ የሕዝነካ እዩ ማለት እዩ ኣብዚ ማሕበራዊ መራኸቢታት ከም ዝዕዘቦ ጠንቂ ናይዚ ኩናት ኢሳያስ እዩ ኢሳያስ ተዘይህሉ ነይሩ እዚ ኩናት እዚ ምተወልዐን ዝብሉ ኣለዉ ጌም ኦቨር ኢሉ ጀሚሩ ንወያነ ነግሌክ ነፂግዎም እዩ ኣርሒቕዎም እዩ ኣወጊንዎም እዩ እዚ ከዓ ንዕኦም ኣብቲ ካልእ ጫፍ ክኸዱን ነብሶም ክከላኸሉን ገይርዎም ዝብል ርእይቶ ኣሎ እሞ እሳቶም ዝገበርዎ ከነልዕል ንኽእል እንዲና ንሕራውታት ክንዛረብ ኮይና እሳቶም እውን እኮ ዝገበርዎ ነገራት ኣሎ ስምዕ ሰላም ክትግበር ምስ ተወሰነ ሲዶባት ካብ ወተሃደራዊ ፀጥታት ነፃ ክኾኑ ዝተባሃለ ኣብ የሞ ምውፃእ ነቲ ሰራዊት ብድሕሪኡ ዋላ ንህዝቢ ባድመን ንህዝቢ ኤሮብን ኣውፅኦም ሰላማዊ ሰልፊ እኮ ገይሮሞ እዮም ድሓር ብዛዕባ ኮይና ክንዛረብ ኤሮብ ካብ ኤርትራ ተዓቢሎም ዶ ሰላማዊ ሰልፊ ይገበሩ ኣብ ፈቆዶ ኩሉ ሰብ እኮ ሴቭ ገይርዎ ኣሎ እቲ ኮምፒውተሩን ኣብ ሞባይሉን ባድመ ትግራዊት ከተማ ወይ ኢትዮጵያዊት ከተማ ኢሎም ሰላማዊ ሰልፊ ገይሮም እዮም እሞዝዳ እንታይ ዲ ፅቡቅ ተዘረባ ድዩ ድሓር ህዝቢ መፂኡ ይሸምግል ኢሎም ህዝቢ ኣኪቦም እዮም ዝኩናት ከፊቶሞ ህዝቢ መፂኡ ክሸምግል ኣብዚ ንዓ ኩናት ክንከፍትና ማዓስ ኢሎሞ ኩናት ከፊቶም እዮም ኣብቲ ኩናት ሸሚሞሞ ንምንታይ ኣብ ሕጂ ኩናት ጠጠው ክብል ወይ ቦርደር ክሕንፀፅ ህዝቢ ክመፅእ ኣለዎ ህዝቢ ዶ ኣምፂዎ እዚ ኩናት በዓላቶም እንዴም ኣምፂሞ ነዚ ኩናት እዚ ክመፅእ ዝገበሩ ባዕላቶም እዮም ከዚ ነቲ ቤት ፍርዲ ከይዶም ከዓ ክንቅበል ኢና ሽምግልና ኢሎም ብሽምግልና ተዳኒ ተወዲ እዩ ንምንታይ እዮም ድሓር 5 ነጥቢ ምፅኦሞ ድሕሪ 2 ዓመት ፅኒሖም 5 ነጥቢ ምፅኦም እተን 5 ነጥቢ ተሪእኻየን ከማን ተፀሚቐና ኣብ ሓንቲ ዝፀርያ ንዛተ ኣብ ምንታይ ካ ክትዛተ እታ መጀመርያ ዝሰማዓትካ ምስቲ ሓንፀፀ ኣብ ዲማርኬሽን ተኣቱ ዲማርኬት ምስ ተገብረ ኣብቲ ንቡር ትምለስ እያ ዲስካስ ትገብር ከመይ ጌርካ እታ ሽምካ ትለዋወጥ ስለዚ ንምንታይ ኣምፅኦ እቲ 5 ነጥቢ ድሓራይ ከዓ ስለዘይሰርሕ ነቲ ሰብ ኣብ ኮንታሚኔት ፖሊሲ ኣብዚ እንታይ ክትብልዮ ኣይ ሰላማዊ ውግእ ን10 ዓመት ሒዞሞ ማለት እቲ ሽግር ኣነ ዝብል ዘለኹ ኣብቲ ናይ 98 ተመስረተ እዩ ሕጂ ከዓ እዚ ናይ ትማሉ ኩናት እሳቶም ስለ ዝኣበዩ ወያነ ኣብዩ ዝብል ኣነ ምክንያቱ እተን ዝገበርዎን ሽዑ ኮፍ ኢልና ክንሪአን ንኽእል ኢና ነጥቢ ብነጥቢ ክወራያ ኸለ ንምንታይ ኢና ንኢሳያስ እዚ ኩናት ዝወልዑ እሳቶም ዝገበርዎ ነገራት ኣለዎ ኢሳያስ هو جيم اوفر يلوم حراي ساتهم كيروب دو خابير ترى تعدي بعد ما دا تقراويت ختمه وإثيوبياويت ختمه لا دي زربازي حزب اكيبو منهم كملو حزب سلاماوي سلف وصمنهم اب تግራይ بزخون يكون ملكعي بزخون يكون حزب سلاماوي سلف اغبيرهم زربازي تزاريبو منهم بمنتاينا خنعقنو نزخه ويانا نتي زمصناي 2018 ناي سلام سممع بز منفس تزيقبلو نيرومسي سلام مخونه نيرو زبريتو دي دلكا مسفن مبقسس نيرو ينسلام مبقسس نيرو ينسلام شمقلنا ناي عالم اب هيك استفردو وسانه نعو خنا تكبر له قدام مستر ابي مستبقسه نعو يمعنك صمو ስለዚህ ኢሳያስ እውን ደቂ ዝሓድር ሰብ ኣይኮነን ንምንታይ እዮም ከም ዝገብሩ ዘለዉ ብሊ ሓረቲ ዝኸድዎ ዝነበሩ ኣፅዋር ምሕባት መንግስቲ ዘይፈልጦ ክንደይ ነገራት ይፈልጥ ኢሳያስ ነዚ ካ ደቂ ይሓድርኒ ሕዚ ናበይ ገጾም ከድዎ እዚ ኩናት ንረብሓ ኤርትራ ድዩ ዝካየድ ዘሎ ኩናት ኩናት ንወላ ሓደ ኣይርብሕን እዩ ኩናት ህዝቢ ይህልቕ ስንኩላን የትርፍ ሰብ ዘናብል ኣእምራውና ስነ ኣእምራውና ሰብ ነውጥ ኣብ ጎንኻ ዝነበረ ብጻይካ ተሪፉካ حموم كبدخ تنبر قلت أبغى خير كنا نوال حد يتكلم نيرترا يتكلم ولا نيتيبيا يتكلم زي دمت راديو إيراناي إيرتراس هاجرا وربح عادي أتكلم خلد الله ولا لنا إثيوبيا ربح يتكلم خلد الله ويبول كيسياس نسلطان يتكلم خلد الله
ኢትዮጵያ እንታይ ሰብዲው ሒድዋ ኣይና ኤርትራዊ ኢትዮጵያ ከከላኸል ኢትዮጵያ ናይ 110 ህዝቢ ኣደኳ መን ይከላኸል ኤርትራ ክንደይ ሰብ ስለ ዘለዎ ክትከላኸለላ ግን እቲ ወያነ ዝኸሎ ዘሎ መንገዲ ንራእዮ ይዛረቡና ከለው ባሕሪ ቀይሕ ባሕርና ህና ይብሉና ኣለዉ ህዝቢ ትግርኛ ትግራዋይ ይብሉና ኣለዉ ከነጥፎ ኢና ነሰራዊት ከነጥፎ ኢና ነዚ ህዝቢ እዚ ኣነ ናይ ተራ ሰባት ኣይኮንኩን ዝዛረብ ዘሎ ናቶም ልሂቃን ዝበሃሉ በዓል ጀነራል ጻድቃን እንታይ ደም ዝዛረቡ ዘሎ ደጋጊሞም እኮ ነጊሮምና ድሓር ሓደ ነገር ከነሰውዕሉ ዘለና ቅድሚ እቲ ኩናት ምጅማሮ ዝዛረቦ ዝነበረን ድሓር ኣብ በረኻ ኮይኑ ዝተዛረቦን ድሕሪኡ እንደገና ምስ መቐለ ምስ ተመለሱ ዝተዛረቦን እንድሕሪእና ጀነራል ጻድቃን ወሳኒ ሰብ እዩ ካብቶም ልሂቃን ናይ ትግራይ እዩ ወተደርና ወክል ተመክሮ ዘሎ ቺፍ ኦፍ ስታፍ ናይቲ ሃገር ዝነበረ እዩ ድሓር ነዚ ውድብ ከዓ ነዚ TDF ኢሎም ፅውዕዎ ደሎ ሳቶ ናይ ትግራይ ሓይሊ ኮይኑ ዘሎ ካብቶም ወሰንቲ ኣካላት እዩ እቶም ካልኦት ምሁራን ዝዛረብዎ እቶም ምሁራት 300 ገለመለ ዝኾኑ ምሁራት ተኣኪቦም ኣውፅኦሞ ዘለው ፅሑፍ ክንሪኦ ንኽእል ኢና ነዚ ዳሞ ናይ ግድን እምበር መንግስቲ ኤርትራ ክከላኸለሉ ኢሳያስ ከማና ይብሎኒ ኣነ እዚ መንግስቲ ኤርትራ ነዚ ጥቕምታት እዚ ክከላኸለሉ ኣለዎ እምበር ንስልጣኑ ጥራይ ኣይኮነን ክከላኸል እዩ እቲ ሰራዊት ኮ ሰራዊት ናይ ኢሳያስ ኣይኮነን ብወገን ኤርትራ ብወገን ሓይልታት ምክልኻል ኤርትራ ዝግበር ዘሎ ንኤርትራ ንምክልኻል እዩ ድብል እምነት እዩ ዘለካ هو خمستن تنكو وصا اندحر كال ملس دليخس اوي تملسي تي مكلخال سراويتنا ارتراسي نا ارترا دوباتن سماياتن بحرن ككلاخل كخل الو اب درف خيرفه مش يسمعون الله اسمرات زي اتي سايت غراوي انت غبر ديم كاتو نسمرا تهلوم دي سمرا ايتم ترى سبات كمان ايتم ارتيست ناتهم كزارب تخوينا معناتها انا تا غبر ما اسمرا نزو خوينا تزكو كفتح زنبورو ነገር ስለዚህ ተፈትحي እሳቶም ሚሳይላት ደረቢዮም ንስመራ ህዝብ ከጥፉ ደይኮኑን ንስመራ ሚሳይል ንስመራ ዳ ሚሳይል ድርቢ ሰራዊት ደበ ስመራ ኣለይ ሰራዊት ደበ ደቀም ሓረለይ ሰራዊት ደበ ባጻ ኣለይ ኣስተ ሓደ ሚሳይላት አበይም ደረቢዮም ኣብቲ ህዝብ ቁመጠሉ ደይኮነን ደረቢዮም ተዳሊ ስለ ጸንሐ መንግስቲ ኤርትራ ድሒኑ እምበር ክድምስስ ወይ ሓሲቦም ነይሮ ማለት እዩ እቲ ውሽጢ ኢትዮጵያ ዝደረበዮ ናቶም ጉዳይ ብትኩና ስለ ዘለዎ ኤርትራ ግን ኣብ ኩናት ኣይነበረትን ሽዑ ብዛዕባ ነፍስካ ሕፅር ኣቢልካ ኢኻ ጠቂስካ መስፍን ግን ነዊሕ እዋን ኣብዚ ናይ ተቃውሞ ብዙሕ ምንቅስቃስ ትገብር ከም ዝነበርካ ሓበሬታ ኣለኒ ሕጂ እዚ መርገፂኻ ምስቶም ህግደፍ ዝበሃሉ ዝብልዎ ዳርጋ ተመሳሳሊ እዩ ዘሎ እሞ ነቲ ደንበ ተቃውሞ ገዲፍካዮ ዲኻ ዋላ እዚ መርገፂ እዚ ኣብቲ ደንበ ተቃውሞ እውን ከም ቅቡል ክውሰድ ኣለዎ ዝብል ርእይቶ እዩ ዘለካ እዚ እኮ ብዛዕባ ሃገረይ ዝዛረብ ደለኹ ብዛዕባ ሃገረይ ከም ዘለዎ እዩ ዝህሉ ኣብቲ መንግስቲ ዘለኒ መረዳእታ ኣነ ኮ ኢሳያስ ኮ ወዲ ትምህርተይ እኮ ይኮነና ወላ ጓል እኮ ይሕደገንና ወላ ፐርሰናል ባእሰ ይብለይ ንኢሳያስ ዝብሎ ኣነ ንሕና ደቂ ሕጊና ብሕጊና ክንመሓደር ንደሊ እዩ ዝብሎ እሱ ከዓ እምቢሉኒ እሞንቱም ሰባት ከም ዝብል ኣሎ ሰብ ከመይ ጌርና ኢና ጉዳይና ክስታይ ክንገብር ዘለና ኣልግሰልና ንሕና ብሕጊና ክንመሓደር ኢና ንደሊ እዩ ዝብሎ እምበር ኤርትራ ጥፍኤ ይኮንኩን ሕጊ ከምፅእ ኤርትራ ክትህሉ ኣለዋ እንድሕር ምስ ህግደፍ ዘቕርበሉ ኮይኑ ህግደፋ እንድሕር ከምዚ ኮይኑ ኣባሃሎ ፀገም ይብለይ ወላ ህግደፍ እንተበሎ ኸማን ግን ኣነ ነቲ ደንበ ተቃውሞ ይገደፍኩ ንቃለሰሉ ኣለኹ ስጋ ሕጂ ድሕሪ ሕጂ እውን ክቃለሰሉ እየ እተን ዕላማታት ናተይ ግን ክልተን እየን ብሕጊና ክንመሓደር ንደሊ ሕጊ ክሰፍን ኣለዎ እቲ ቅዋምና ክትግበር ኣለዎ እቲ ዕላማይ ብኡ ከዓ ዝቃለስ መስፍን ሕጂ ብሾደን ኮንካ ተዛረብ ስለ ዘለካ ከምዚ ኩናት ዘይትፈልጥ ወይ ብዛዕባ ምክልኻል ወይ ብዛዕባ ውትድርና ዘይትፈልጥ ምእንቲ ከይመስሎም ነዞም ሰማዕትና ኣባልታ ሻዕይ ዙርያ ኮንካ ጥራይ ዘይኮነስ ኣብ ግዜ 98 እውን ኣብ ኣፍሪቃ ብንግዲ ተዋፊርካ ነርካስ ኤርትራ ኩናት ገጢማ ምስ ተባህለ ኢኻን ክትከላኸል ንኤርትራ ኢልካ ናብ ኤርትራ ተመሊስካ ንሳዋ ወሪድካ ከምቲ ዘለና ሓበሬታ ልክዕ ደለኹ ልክዕ ኣለኸ ስለዚ እቲ ንኤርትራ ናይ ምክልኻል እቲ ብግዜ ኩናት ኣብ መንእሰያት ኣብ ኩሉ ሕብረተሰብ ዝወርድ ኣደራዕ ኩሉ ዓይነት ሕሰም ኩሉ ዓይነት ዝኽትምና ስንክልና ምምዝባል ድኽነት ምብትታን ስድራ ቤታት ሲ ትፈልጦ ኢኻ ፀቢቕካ ትፈልጦ ኢኻ ሕጂ መንግስቲ ኤርትራ እንተደኣ ጥዕና ገይሩ ማለት ተፃዋራይ ኮይኑስ ንተቃወምቱ ንዑ ኤርትራ ነድሕና እንተ ዝብልከ ፈቃደኛ ዶ ምኾንካ ሕጂ ንኻልኣይ ግዜ ብዓቕምኻ ማለት እዩ ዋላ ከምቲ ናይ ሽዑ መንእሰይ ኮንካ ክትዋጋእ ኢልካ ኣይትኸይድሲ ፈቃደኛ ዲኻ ንኤርትራ ክትከላኸለላ ዋዋ ሓንቲ ዘጠራጥር ነገር ይብሉን እዚ ክልተን ሰለስተን ዝበሃሎ ነገር የለን ከምቲ ዝበልኩ ኸይት ኩሉ ሕሰም ትፈልጦ ኩሉ ግዜ ከማን ምናልባሽ ብዙሓት ሰባት ዝሓትኑ ሕቶታት ኣሎ ኩሉ ግዜ ዘውፅኦ ኣብ ፌስቡክ ዝፅሕፎ ንምንታይ ኢኻ ኩናት ኣይድልኒ ኩናት ክህሉ የብሉን ትብል እዮም ዝብሉኒ ኩናት ክህሉ የብሉን ምርጫ ናይ ኩናት ምርጫ ሲ ክኸውን ዘይብሉ ነገር ኩናት ግን
ኩናት እንድሕር መፅኡ ንህዝበይን ሃገረይን ዘጥፍእ ሕጂ እውን ድሉ ወይ ሓንቲ ድሕሪት ዘብል ነገር የብለይን ኩናት እዚ ብፀልታ ናይ 98 እዩ ብፍላይ ሕጂ ወያነ ተዘበሉ ነይሮም ናይ ደቡብ ምሕንፃፅ ዕድል እውን ኣይምረኸቡን ባህላይኻ ኣብ ካልእ ዕላላትካ እውን ሰሚዐ ኣለኹ ማለት እቲ ኣብ ኤርትራ ክግበር ዝኽእል ለውጥስ መቃላጠፈ ዝብል ርእይቶ ነይርኒ ኢልካ ነርካ ኣብ ገለ ዋላ ነቲ ኣብ ስልጣን ዝነበረ መለስ ከሎ ትሒዝና ንዛረቦ ዝነበርና ነገር እሱ እዩ ወይ ሓግዙና ወይ ኢድኩም ኣክቡልና ነዚ ስርዓት በዓልና ክነልግሶ ክንብሎም ከለና እሳቶም ወላ ቅድሜና ዝነበሩ ዓበይቲ ሕዋትና ማለት እዩ ተጋደልቲ ናይ ህዝባዊ ግንባር ኮኑ ዋላ ናይ ጀብሃ ከምኡ ዝበሃል ዘረባ ክዛርቦም ከለዉ ኣይሰምዑን ነይሮም ፋሕ ከብሉካ ጥራይ ይውዕሉ ክበታትኑካ ጥራይ ይውዕሉ ጉዳይካ ከይትገብር እዚ ክብለክ ፅናሕ ናይ መንእሰያት ምንቅስቃስ 2012 ጉባኤ ዝገበረ ኮንፈረንስ ዝገበረ ስቶክሆልም ንዕኡ ፋሕ ከብሉ ኣብ ደብረ ዘይት ገይሮም ነቲ መንእሰይ ክበታትንዎ መታ ግደፉ ኢልና ኣይሰምዑናን ነቲ መንእሰይ ግን ኮፍ ኢልና ንዛተ ንሕና ኣብ ስቶክሆልም ኮንፈረንስ ገርና ኣለና ንስኹም ከ ኣብ ደብረ ዘይት ገርኩም ኣለኹም ምክንያቱ ተጓዮም እዮም ገይሮም ነቲ ናይ ደብረ ዘይት ምናልባሽ ነዊሕ ግዜ ከይወስደልኪ ነቲ ዝኸይድ ዝነበረ ጉዳያት ከዓናቐፉ እዮም ዝውዕሉ ነይሮም ወያነ ብፍላይ መለስ ዝመርሖ ዝነበረ ዋላ በረኸት ስምዖንን ኢሳያስ ዝበሃል ናይ ፀጥታናት ኢሳያስ ወልደ ገርግስ በረኸት ስምዖን ሲ ኣብ ፓልቶጋት ናይ ኤርትራ እዩ ዝሓድር ነይሩ ይገርመኪ ዝለዓለ በዓል ስልጣን ድሕሪ መለስ እዩ ነይሩ በረኸት ግን ኣብቲ ፓልቶጋት ናይ ኤርትራ መፂኡ ከማን ኮፍ ኢሉ ዝዘረባው ብጣዕሚ እዩ ዝገርመኪ ክንዲዚ ዓይነት ስልጣን ዘለዎ ሰብ ከመይ ገይሩ ግዜ ረኺቡ ኢኻ ትብልና ጉዳይ ናይ ኤርትራ ከመይ ገይሮም ሒዞሞ ከም ዝነበሩ ኣብኡ ኢኻ ተስተውዕለሉ ነዚ ዝተረዳእና ኢና ንሕና እሞ እቶም ሰባት ጉዳይና ክንገብር ወይ ግደፉና ድሕሪ ዘይትሕግዙና ነይሮም እኮ እዮም መንእሰያት ብረት ዝዓጠቑ ንዓኣቶም ካልእ ብረት ከምፁ ምስ ደለዩ ነቲ ብረት ምስ ከምፅዎ ኣብ ከላሽን ላዕሊ ኣይተዓጥቁን ኢኹም ኢሎም ሕዲጎም እኳ ኣለዎ እኮ ኣብዚ ደገ ስለዚ ነቲ ናይ ኤርትራ ጉዳይ ንኸይፍታሕ ሽግርና ንኸይንፈትሕ ህዝቢ ንኽወፅእ ካብ ኤርትራ ዓብ ፀወታ እዮም ተፃዊቶም ዓብ ግደ እዮም ተፃዊቶም የሕዝነካ ሕጂ ከዓ ኣብ ካልእ ክስታይ ወዲቖም ህዝቢ ትግራይ ኣብ ኤርትራ ዘሎ ስርዓት ኢሳያስን ጉጅሉን ዝገብሮ ዘሎ እሞ ፈፂሙ እስኻ ዘይትፃወሮ ነገር እስከ ጥቀሰለይ ንመን ማለት ክነ ኤርትራውያን ማለት ክድኺ ወላ ነቲ እስኻ ከም ሓደ ደላይ ፍትሒ ንኢሳያስ ክትቃወሞ ክትቃለሶ ፀኒሕካ ኢኻ ኣብዚ ኩናት ዘለካ መርገፂ ከዓኒ ሞር ነቲ ሕወሓት ተሓታቲ ትገብሮ ኣለኻ እቲ ምክንያት ከዓ ከም ትጠቐስካለይ ምስ ናይ ደቡብ ጉዳያት ተኣሳሲርካ ሓደ ካብቲ ጠንቂ ኢልካ ኢኻ ተኣምን ኣብ ኤርትራ ዘሎ ስርዓት ከ ኣብዚ ግዜ እዚ ዝገብሮ ዘሎ እሞ እስኻ ከዓ ፈፂምካ ዘይትፅመሞ ፈፂሙ ክግበር ዘይነበሮ ንኤርትራ ሓደጋ ይትብሎ ነገር እንታይ ኣሎ ወል ኣብዚ ኩናት እንተደኣ ኮይኑ ኩናት ኩሉ ነገር ኣይትፃወሮን ኢኻ ወላ ሓንቲ ከዓ ክትገብሮ ይትኽእልን ኢኻ ኩናት እቶም ዝውልዕዎን ዝጥፍእዎን እዮም ዝእዝዝዎ ከም ሰብሲ ኩናት ጠጦ ሕጂ ንኣብነት ሓንሳ ኣብቲ ፖስት ዝገብሮ ንኣብነት ኤርትራ ኣብ ትግራይ ኣትዮም ውግኦም ትድግፎ ወይ ኣብ ትግራይ ዝተገብረ ግህሰት ሰብኣዊ መሰላት ኣለዎ ይበሃል ብኤርትራውያን ነዚ ከመይ ኢኻ ትሪኦ ኣነ ብጣዕሚ ድሓዝን ዘረባ ክሰምዕ ከለኹ ሕማም ርእሲ እዩ ዘርኢ ቀዳይ ነገር ኩናት እዩ ድሓር ኤርትራዊ እዚ ገይርዎ ዝበሃል ዘረባ ኣነ ብቲ ውትድርና ስለ ዝነበርኩ ወታደር ኣይኮነን ክሰርቕ ናብቲ ብፍላይ ኣነ ዝነበርኩ ውትድርና ኣይኮነን ክሰርቕ ናይ ሰብ ንብረት ካብ ጅቡኡ ገዚኡ ካብ እንዳገባር ምግቢ ክበላዕ ኣይፍቀደሉን ግደፍ እዚ ሰሪቆም ዶ ዓሚፆም ዶ ገለም ቀዳይ ነገር ኣባና ከም ሕብረተሰብ ብዓብዪ ክትዶብ ሰጊርካ ኣብ መሬት ትግራይ ምእታው ናይ ሰራዊት ኤርትራ ዘለካ ርእይቶ እንታይ እንታይ ምስለካ ሓረጉ ፅቡቅ ሕቶ እዩ እዚ እቲ ሚሳይላት ንስመራ ዝትኮስ ዝነበረ ካበይ እዩ ናብኡ ከይድ ኣለኒ እምበር ናበይ ደኣ ከይድ እሞ ጠጦ ከብሎ ኣለኒ እቲ ዝመፀኒ ዘሎ ሲ ጠጦ ከብሎ ኣለኒ ድሓር ኩናት እታ ቀዳመይቲ ጥይት ምስ ተወልዐት እቲ ናይ ኩናት መደብ ካፋሕ ዝብል እንታይ ትገብር ናበይ ገፅካ ትኸይድ እቲ ኩናት ዝመርሓካ ዋኑ እዩ ትኸውን ኢኻ ስኻ ድሕሪኡ እቲ ውፅኢኻ ዝነበርካ ሕንፃፅ ከማን ኣይኺደካኒ ድሓር እንድሕር ኩናት ተወሊዑ ሲ ናይ ግድን ኢኻ እምበር ውሽጢ ትግራይ ኣይኮነን እንድሕር ነምሓራ ዝስግር ነይሩ ከማን ክትሰግር ኢኻ እምበር ናይ ግድን እዩ ትግራይ ክትኣቱ ምክንያቱስ እንድሕር እቲ ሚሳይል ኣብ ውቑር ኣሎ ሲ ኣብ ዘላንበሳ ጠጠው ኢለ ነቲ ዘላንበሳ ዘሎ ሰራዊት ጥራይ ኩናት ገይረ ጠጠው ኣቢለስ እቲ ሚሳይል እንድሕር ዝቕፅል ኮይኑ ሲ ከመይ ገይረ እሞ ጠጠው ክብል ኩናት ካብኣቱ እዮም በርናብ ተኣዘዝቱ ዘለዎ ኩናት እቲ ናይ መወዳእታ ምርጫ ብፍፁም ኩናት ከም ምርጫ ፈፂሙ ቀርብ ዘይብል ምኸዓ ንዓና ዳርጋ ሓደ ሙሉእ ዘበን ኣብ ኩናት ዝነበርና ህዝቢ ንሰለስተ ኣርባዕተ ወለዶ ብኩናት ዝደመየ ህዝቢ እንታይ ክትብሎ ትደሊ ብኸመይና ካብዚ ክንወፅእ ብኸመይና ካብዚ ኣፅናተ ኩናት ክንወፀሉ ንኽእል መንገዲ እቲ ከምቲ ዝበልክዎ እቶም ነቲ ጠበንጃ ሒዞሞ ዘለዉ ዝእዝዝዎ ዘለዉ ሰባት እዮም እንታይ ክገብሩ ዘለዎም ከም ህዝቢ ግን ንሕና ንዓኣቶም ፀቐጢ ክንገብረሎም ክንክእል ኣለና
ህዝቢ ኢትዮጵያ ንህዝቢ ነቶም መንግስቱ ዘለው ትግራይን ከምኡ ነቶም ኣብ መሪሕነት ዘለው ኤርትራውያን ከምኡ እዚ ኩናት እዚ ጠጠው ክብል ክኽእል ኣለዎ ኢልና በብንኽእሎ ክንዛረብን ክንጨርሕን ክንላዘብን ክንክእል ኣለና ምክንያቱ እዚ ኩናት እዚ ንዋላ ሓደ ኩናት ዝበሃል ዝናህናስ ግደፍ እዮ መወዳእታ የብሉን ምክንያቱ ዝፀንድ ዘሎ ሰብ ክትሪኦ ከለካ እንድዒ ፀባሕ ንግሆት ኩናት ጠጠው ምስ በለ እንታይ ይኸውን እቲ ሕብረተሰብ ኩናት ድፅየን ወለዶስ ብኸመይ ክፍጠር ይኽእል ገለ ሓሳብ መፂካ ፈሉ ዶ ሕጂ ክሪኦ እንድዩ ክሪኦ እኳ እዩ ሕጂ እኮ ናይ ዝሞቱ ጥራይ ኮንካ ክትፅብፅብ ድሰንከሉ ኣብ ዓረብያ ኮፍ ዝበሉ ክትሪኦም እኳ ኢኻ ካብዚ ንላዕሊ እንታይ ትምህርቲ ምፅያን ከድልየካ እዚ ከዓ ብግቡእ ብካሪክለም ተሰኒዱ ክቐርብ ኣለዎ ነቲ ህዝቢ ኣስተምህሮ ክወሃቦ ኣለዎ ምክንያቱ እዚ ዝመፅእ ዘሎ ወለዶ ክፈልጦ ዘለዎ ነገራት እዩ ፍትሓውያን ስርዓታት ምትካልከ ቀንዲ ሕመረት ናይቲ ለውጢ ናይ ኣተሓሳስባ ኣይኮነን መሰረታዊ እሱሞ መሰረታዊ እዩ ግን ነዚ ሕጂ ዘሎ ኩናት ፍትሓውያን ስርዓታት ከነምፅእ ኣይንኽእልን ኢና ናይ ወርሒ ናይ ክልተ ወርሒ ስራሕ ኣይኮነን ዓመታት ዝወስድ ናይ ፕሮሲጀር ጉዳይ ሕጂ ግን በብዘለዎ ኩሉ ሰብ ተላዚሙ እዚ ኩናት ዝጠጠው ክብለሉ ዝኽእል ነገር ክፍጠር ኣለዎ ተዘይኮይኑ ከዓ እቲ ህዝቢ ባዕሉ ጸሎት ክገብር ኣለዎ በብሃይማኖቱ ኣብ ርእሲ እቲ ፖለቲካዊ ከይድታት እቶም ኣክቲቪስት ዋላ እቶም ፖለቲሻንስ ዝገብርዎ ማለት እዩ ፍትሓውያን ስርዓታት እሞ ናይ ግድን ክትከሉ ኣለዎም ፍትሓውያን ስርዓታት ስለ ዘይብልና ኢና እዚ ኩሉ ጥፍኣትን ምፅናትን መፂና ዘሎ እያ ማለት ሕመረት ናይ ዝኾነ ይኹን ነገር ሓደ ፍትሓዊ ስርዓት እዩ እቲ ኣብቲ 98 ዝተገብረ ኩናት ይኹን እዚ ናይ ሕጂ ኩናት ፈትያድያ ፀሊያድያ ኤርትራ ከተኣትውን ከይተኣትውን ሓደ ሕጋዊ መራሒ ይብላን ሕጋዊ ትካላት የብላን ባይቶ የብላን ወከልቲ ህዝቢ ይብላን ነፃ ቤት ፍርዲ ይብላን ብውሕድ ዋላ በት መምዘን ናይ ኣፍሪቃ ክንዛረብ ተኾይና ሓደ ሰብ ወይ ተወሰኑ ሰባት እዮም ገበርተን ሓደግትን ኮይኖም ዘለዉ እሞ ኣብ ትሕቲ ከምዚ ኩነታት ኩሉ ዝኽእል ሓደጋ ነቲ ሃገር ብጣዕሚ ዓብዪ እዩ ስለዚ ንዕኡ ግምተቲ የተሓቶ ሓቲተካ ብወገነይ ይወዲእ ኣለኹ መወዳእታ ዝረሳዕከያ ነገር ተልዩኒ ሓደ ደቂቕ ዕድል ክበካ እዛ መጨረሻ ዝበልክያ ኣብኣ ከለኺ ባይቶ ይብላን ቀዋሚ ይብላን ገለሲ ኢትዮጵያ እሞ ነይርዎም እንዲ ተኾይኖም ኣብዚ ኩሉ ሸንኩለለ እትዮምና ኣፍሪቃ ኩሉ ግዜ ንሪኦ ዘለና ሓደ ዓይነት መንገዲ እዩ ዝኸይድ ዘሎ እቲ ፓርቲ ወይ ዲክታተር ፓርቲ ኸውን ወይ ድማ ናይ ሓደ ሰብ ዲክታተር ዝፍጠር ከምዚ ናይ ኤርትራ ሓደ ሰብ ዲክታተር ወናኒ ናይ ኩሉ ኮይኑ ዘሎ ከምኡ ኸውን ንኣብነት ኣብ ኢትዮጵያ ናይ ወያነ ፓርቲ እዩ ዲክታተር ነይሩ ኣብ ኤርትራ ከዓ ሓደ ሰብ ዲክታተር ነይሩ ባይቶ ኤርትራ ኣይወሰነን ነዚ ኩናት ኢሳያስ በይ ወሲንዎ ወላቶም ምስኡ ዝነበሩ ሚኒስትራት ከማን ኣይወሰኑ ነዚ ኩናት ዝፈልጡ እውን ነይሮም ተኮይኖም እዮም ኣልባሽ ኢትዮጵያ ነዚ ኩሉ ኣዋዲዶም ወዲኦም ኣጀሚሮም ኩናት ከይዶም ኣብ ባይቶ ፅዲቆሞ እዚ ድዩ ሕጂ እቲ ዲሞክራሲ ክንብሎ ንኽእል እዚ ድዩ ትቅዋም ኖ ብውሕዱ እንታይ እያ ዝብል ዘለኹ ኣነ መሲለካ ብውሕዱ እቲ ህዝቢ ኣዌርነስ ኣለዎ ኣፍሉጦ ኣለዎ ኣብቲ ሃገር እንታይ ይግበራል ተዋስኦ ድዩ ዘይተዋስኦ ብውሕዱ ይሳተፍ ኣሎ ከም ዓይነቱ እኳ ሓደ ሕብረተሰብ ምፅእ ኢሉ ከምዚ ናይ በዓል ምዕራብ ዲሞክራሲ ክህሉ ይክእል በታ ዓቕሙ ግን ቶም ወከልቲ ናይቲ ህዝቢ ግን ብውሕዱ ድምፆም ተሂቦም ንሶም ተባሪኾም ነቲ ኩናት ናቱ ጉዳይ እዩ ግን ድምፂ ህዝቢ ብሓፈሽኡ የለና ኣብ ኤርትራስ ድምፂ ናይ ኩሉ እቲ ህዝቢ ተዓቢሱ እዩ ዘሎ እዚ ደኣ እሞ ንቃለሰሉ ዘለና እንድዩ እቲ ሃገር ብሕጊ ክትመሓደር ኣለዋ ቅዋም ክህልዋ ኣለዎ ባይቶ ክህልዋ ኣለዎ እዚ ደኣ ኩሉ ግዜ ንዛረበሉ ንቃለሰሉን ዘለና ኣይደቀስናሉን ኮለና ኩናት ክኾን ከሎ ከዓ ሞር ሓደጋ ኣለዎ እወ ኩናት ኩሉ ግዜ ዓወት ኣይኮነን እዚ ኩናት እዚ ጠቕሊሉ ንኤርትራ ዘጥፍኡን ክኸውን ይኽእል እኳ ሆኖስ መን ኣሎ ዝፈልጦ ምንታይ መስለኪ ሓረጉ እቲ ናይ 98 ኩናት ክጅመር ከሎ ናይ ሚኒስትር ዜና ዝነበረ ሽዑ በረኻ ገብረ ስላሴስ ከምዚ ኢልዎ ንኢሳያስ ክስቶ ከምዚ ኢልዎ ንኢሳያስ ዝበሃል ዘረባ ከሎ ንኢሳያስ ግደፍ ዝብልዎ ሰባት እኮ ነይሮም እዮም ኩናት ክጅመር ከሎ ሕጂ ኢልዎ ኢልና ብባይቶ ኣብ ባይቶ ነይሩ ዝኸውን ምናልባሽ እቶም 15 ድዮም ዋላ ኩሉ እቲ ባይቶ ኣየድልየናኒ ምበለ ነይሩ ኸውን እዚ ደኣ ዝጠራጥር እኮ የለን ፍትሓዊ ነገራት ክፍጠር ክኽእል ኣለዎ ንዑና ክንቃለስ ዘለና ሕጂ ነቲ ቀዳማይ ኩነታት ዘለናዮ ከመይ ጌርና ኣብ መዕረቢኡ ነብፅ ተዛርብ ዘሎ እምበር መጨረሻ እኮ ናብኡ ኢና ንኸይድ ትቕዋም ስለ ዘይነበረና እኳ ትቕዋም ትግበረሉ ዝነበረ 97 ፀዲቑ ናይ ፓርቲታት ስታይ ድሓር ተመስሪቱ ነይሩ 8 ኮይና ተወልዑ ሓንሳ ገለገለ ሰባት ኣለዉ ኢሳያስ ነታ ቅዋም ከየተግብሩ ኢሉ ዝወልዑ ኩናት ይብሉ ኸነ ኣለዉ ካልእ መንገድታት ከዓ ነዚ ኩናት እዚ ወያነ ከመይ ገይሩ ናብኡ ደፊኡ ከም ዘእትዎም ዝዛረቡ ሰባት ኣለዉ ባይቶ ናይቲ ህዝቢ ልሳን ስለ ዝኾነ ኩሉ ግዜ ናብኡ ኢና ክንፀቅጥን ክንቃለሰሉን ዘለና ካብኡ ወፃኢ ከዓ ክንነብር ኣይንኽእልን ኢና ቀዳይ ነገር ህዝቢ ኤርትራ ቅድሚ ኣማኢት ዓመታት ብሕጊ ዝመሓደር ዝነበረ ህዝቢ ኢና እዚ ክርዳእና ኣለዎ ሕጊ እንዳባዝ ዝበሃል ኣለዎ ወላ ናይ እንስሳ ከይተረፈ ሕጊ ዘለዎን በዚ ዝነብር ዝነበረ ህዝቢ እዩ
እዚ ድምፂ ራድዮ ኤረና እዩ። يغني لي أنا ونحرقه يمسكنك نزع عدل ذهبكم. أنا ودقي مي مسجنك كبرى سمعتي رادي رنا مساتو مسنبر هيك كم سيودن بزعب زهلو كونتات كينات أب إرتران إثيوبيان زكاز الله زملكت زجبرنا يوزته أبزته وديلو داقم بخل المدب كنا رخبينا تقاصيركم أي بلنا سنايكنا